ንሕና ደቂ ሰባት ኣብዚ ዓለም ክንነብር ከለና ኩላህና ንምዕጋሶም ዝኸብዱ ሰባት ኣጋጢሞምና እዮም። ከምዚኦም ዝበሉ ዓይነት ሰባት ንምዃን ከምዘይንደሊ ንፈልጥ ኢና። ከምዚኦም ዝበሉ ዓይነት ሰባት ክመፁና ከለዉ ዝኾነ ሰብ ከዛርቦም ኣይደልን። ተኣኪቦም እናተፃወቱ እንትኾኑ እኳ እቶም ብጉጅለ ተኣኪቦም ዝፃወቱ ዝነበሩ ድሕሪ ንእሽተይ ደቓይቕ ይብተኑ። እዚ ዝፍጠር ከዓ ሕጂ ብዝነግረኩም ንእሽተያት ጌጋታት እዩ። እዞም ንእሽተያት ጌጋታት ከመይ ክንእርሞም ከም ዘለና ኣብ ቅድሚ ሰባት ተፈተውትን ተደለይትን ኮይና ክንቀርብ ከም እንኽእል 5 መፍትሕታት ኣብ ናይ ሎሚ መደብና ክነግረኩም እየ። ክቡራት ተኸታተልቲ እዚ ቪድዮ ክሳዕ መወዳእታ ክትከታተልዎ ብኽብሪ ንዕድም። ብትፈላማይ ክንጅምር ከለና ኣብ ቁፅሪ 1 ተቐሚጡ ዝርከብ ኩሉ ይፈልጥ እየ ኣይትበል። ኩሉ ይፈልጥ እየ ዝብል ሰብ ኣብ ቅድሚ ሰብ ተፈታዊ ኣይኮነን። ምክንያቱ እውን ናይ ባዕሉ ሓሳብ ጥራሕ ስለ ዘዳምፅ። ከምዚኦም ዝበሉ ዓይነት ሰባት ማንም ሰብ ዝምድና ወይ ከዓ ርክባት ክፈጥር ኣይደለን። ስለምንታይሲ ኩሉ ይፈልጥ እየ ስለ ዝብሉ ዝፈልጦ ነገር ተዛሪቡ ዘይፈልጦ ነገር ናይ ካልኦት ሰባት ሓሳብ ዝቕበል እንተደኣ ኮይኑ ሰባት ብጣዕሚ እዮም ዘኽብርዎ። ምክንያቱ እውን ናይ ባዕሉ ሓሳብ ኣካፊሉ ብፅሞና ናይ ሰባት ሓሳብ ስለ ዘዳምፅ እዩ። ብቐሊሉ እዚ ፀባይ እዚ ብምስትኽኻል ኣብ ቅድሚ ሰባት ተፈተውቲ ክንከውን ንኽእል ኢና። ብዛዕባ ናትኩም ጥራሕ ዘይኮንኩምስ ብዛዕባ ካልኦት ሰባት እውን ተዛረቡ። ብዛዕባ ናትኩም ኩሉ ሰብ ክፈልጥ ኣይደለን። ስለምንታይሲ ክፈልጥ እንተደኣ ደልዩ ኩሉ ግዜ ብዛዕባኹም ክፈልጥ ግን ኣይደለን። ስለዚ ኩሉ ግዜ ብዛዕባ ናትኩም ምዝራብ ገዲፍኩም ናይቶም ምሳኹም ዘለዉ ሰባት ሓሳብን ርእይቶን ብምሕታት ካብ ሕማቕ ነገር ተኣለዩ። ኩሉ ግዜ ኣነ ይፈልጥ እየ ዝብል ሰብ ኣብ ከባቢ ማሕበረሰብ ተፈታዊ ኣይኮነን። ዝኾነ ዓይነት ቦታ እውን የብሉን። ስለዚ ከምዚ ፀባይ እንተደኣ ሃልይኩም ቀልጢፍኩም እለይዎ። ቁፅሪ 2 ሒዝናልኩም ዝቐረብና ከም ኣዛዚ ኣይትኾኑ። ንሕና ደቂ ሰባት ኣዛዚ ዝኾነልና ሰብ ብጣዕሚ ኢና ንጸልእ። ዋላ እኳ ንጸልኦ ሰብ ተዘይኮነ እውን ግን ከዓ ከምዚኦም ዓይነት ዝበሉ ሰባት ክነዛርቦም ኣይንደልን። ከምዚ ዓይነት ዝበለ ፀባይ እንተደኣ ሃልይኩም ቀልጢፍኩም ክትኣልይዎም ይግብአኩም። ዝኾነ ይኹን ሰብ ክእዘዝ ኣይደልን። ኣብ ዝኾነ ዓይነት ርክባት ከም ሓላፊ ክትእዝዝዎም እንተለኹም ንሳቶም ንባዕሎም ዝደኸመ ዓይነት ስምዒት ስለ ዝስምዖም ምእዛዝ ኣይደልዩን። ክትእዝዙ እንተደልይኹም ከዓ ንዓኹም ዘለዎም ክብሪ ይቕንስ። ኣብ ቅድሚኦም ተፈታዊ ናይ ምዃን ዕድልኩም ንእሽቶ ይኸውን። ስለዚ ኣዘዝቲ ትኹኑ። ክኾነልኩም እትደልይዎ ነገር ተሃልዩ ብትሕትና ምጥያቕ። ትሕቲልኩም ክትጥይቑ እንተዘይደልይኹም ከዓ ነቶም ሰባት ምዝካር። ክተዝክርዎም ከለኹም ባዕሎም ናብቲ ስራሕ ምኻዶም ኣይቐርም። መብዛሕትኦም ሰባት ምስ ሓለፍቶም ዘይስማዕምዑ በዚ ምኽንያት እዮም። ማንም ሰብ ክእዘዝ ኣይደልን። እቶም ሓለፍቲ እውን ዝኸበደ ነገራት ናይ ሓላፍነት ስምዒት ክዋፅዎ ዝኽእሉ ከምዚኦም ዝበሉ ነገራት እዮም። እቶም ሰባት ቅድሚ ምእዛዝኩም ቀስ ኢልኩም ሕሰቡ። ትሕት ኢለ እንተጠይቐዮ እቲ ስራሕ ክሰርሖ ይኽእል ዶ ወይስ ኣይኽእልን ኢልኩም ሕሰቡ። እቲ ስራሕ ክሰርሖ ይኽእል ኢልኩም ተሓሲብኩም ብትሕትና ጠይቑ፣ ከዓ ካሊእ መንገዲ ተጠቐሙ። ብትሕትና ምጥያቕ ሓደ ሰባት ምስ ክብሮም የተሓሕዝዎ። ስለምንታይሲ ትሕትና ጌርና እንተጠይቕናዮም ክብረይ ክጎድለኒ ኢሉ ስለ ዝሓስብ እዩ። እቲ ሓቂ ግን ንትደልዮ ነገር ንምርካብ ትሕት ኢልካ ምጥያቕ። ካብ ክብርኻ ምንም ዝቕነሰካ ነገር የለን። ሳልሳይ ኣመስጋኒ ይኹን። ክተመስግንዎን ከለኹም ግን ካብ ልብኹም ኩኑ። ካብ ሓደ ሰብ ትፈትውዎ ነገር እንተሃልዩ ንገርዎ ወይ ንገርዋ። እዚ ምስ ዘለኩም ርክባት ብጣዕሚ እዩ ዝጥንክር። ምጥንካር ጥራሕ ዘይኮነስ ናትኩም ሽም ክፅዋዕ እንከሎ ናብ ኣእምሮኦም ዝመፅእ ንስኻትኩም ዝገበርኩሞ ፅቡቕ ነገር ወይ ከዓ ምስጋና እዩ። እዚ ንቐጻሊ ርክባት በቶም ሰባት ተፈተውቲ ናይ ምዃን ዕድልኩም ሰፊሕ እዩ ዝኸውን። ምስጋና ንዓኹም ንእሽተይ ነገር እዩ ክርአየኩም ዝኽእል። ነቲ ሰብ ግን ንዘለኣለም ንዓኹም ክሓስብ እንከሎ እቲ ዝገበርኩሞ ፅቡቕ ነገር ወይ ከዓ ምስጋና ንክሓስብ እዩ ዝገብሮ። ምስጋና ዝተፈለየ ስምዒት እዩ ዝበና። ሰባት ክምስጉኑና እንከለዉ ብቐሊሉ ኣይንርስዖምን። ስለዚ ብሰባት ተፈተውትን ተደለይትን ክትኮኑ እንተደኣ ደሊኹም ካብ ልብኹም ኣመስግኑ። ራብዓይ ሽሞም ምስትዋስ። እዚ ዝጠቕመኩም መጀመርታ ንትላለይዎ ሰብ እዩ። ሰባት ክላለይኹም ከለዉ ኩል ግዜ ሽሞም ክትሕዝዎ ኣለኩም። መብዛሕትኦም ሰባት ናይ ዝተላለይዎም ሽም ይርስዑ። ንስኻትኩም ከዓ ኩል ግዜ ሽሞም ዘይትርስዑ እንተደኣ ኮይንኩም ብሽሞም ኩል ግዜ ትፅውዕዎም እንተደኣ ኮይንኩም ከም መስተውዕሊ ሰብ ኢኹም ትረአዩ። ፈለማ ሰባት ክትላለዩ ከለኹም ሽሞም ክነግርኹም ከለዉ መሊስኩም ንገርዎም። ሽሞም ኣብ ትደግሙሉ ግዜ መሊስኩም ንገርዎም። ምሳኻ ብምፍላጠይ ደስ ከም ዝበለኩም ምስ ነገርኩሞ ናይ ተደላይ ስምዒት ይስምዖም። መብዛሕትኡ ግዜ ሰባት ክላለዩ ከለዉ ሽሞም ደጊንኩም ምስማዕ ኣይትደልዩን።
እዚ ከዓ ብሳይኮሎጂ ዝተረጋገፀ ሓቂ እዩ። ስለዚ ተጠቐምሉ። ብሰባት ተደለይትን ተፈተውትን ክትኮኑ እንተደኣ ደሊኹም እዚ ቀሊል ቴክኒክ ክትጥቀሙ ትኽእሉ ኢኹም። ኣብ ናይ መወዳእታ ዝሓዝናልኩም መበል 5 ዕርክነት ኣይተግድድ። ከም ዝፍለጥ ምስ ሰባት ጽቡቕ ርክባት ንምፍጣር ዕርክነት ሓደ መማረፂ እዩ። ዕርክነት ንምፍጣር ክትደልዩ እንተለኹም ዓርኪ ከም ዘይብሉ ሰብ እቲ ዕርክነት ንምርካብ ኣይትለምኑ። 5 ዕርኽ እንተሃልየምኹም 6 ዓርኪ ንምምጻእ ብዙሕ ኣይትቸኩሉ። ስለዚ ሓደሽቲ መሓዛ ክትፋለጡ ከለኹም ዓርስኹም ትሕት ኣይተብሉ። ንስኻትኩም እውን ማዕረ ከምኦም ከም ዝኾንኩም ሕሰቡ። ንሳቶም ልዕል ኣቢልኩም ኣብ እትርእሉ እዋን ናትኩም ናይ ውድቀት መጀመርታ እዩ። ብሰባት እውን ትነዓቑ። ምክንያቱ ንስኻትኩም ጽቡቕ ስምዒት ክስምዐኩም ተደኣ ደሊኹም ናቶም ስምዒት ከተረጋግጹ ፍቓዶም ክትሓትዩኹም ክትምክሩ። ንሳቶም ካባኹም ንላዕሊ ሓይሊ ዘለዎም ስለ ዝመስለኩም ንስኻትኩም ከም እትደልይዎ ተኸባቢርኩምን ተፋቲኹምን ክትቅጽሉ ኣይትኽእሉን። ክቡራት ተኸታተልቲ ክሳዕ መወዳእታ ስለ ተኸታተልኩምና ነመስግን። ኣብ ዝቕጽል ንዝፍኖ ብቐዳምነት ንኽበጽሐኩም ንቻነልና ላይክና ሼር ብምግባር ሓድሽ ዝኾንኩም ሳብስክራይብ ብምግባር ናይ ቻነልና ቤተሰብ ንኽትኮኑ ደጊምና ብኽብሪ ንዕድም።